ሰላም ሰላም ኩልኹም፣ ከመይ ቀኒኹም? ሕጂ ከዓኒ ሓንቲ ቪድዮ ቀሪበኩም ኣለኹ። እታ ቪድዮ ከዓኒ ብዛዕባ ናይ ፍላይት ወይ ከዓኒ ኣብ ኣየር ክትስቀል መጀመርታ ይኹን ወይ ዝተፈላለዩ መዓልታት ብሓሎ እዚ ኢንፎርሜሽን ዘይብሉ እሞኒ፣ እቲ ዕላማ ንኢንፎርሜሽን ኣቬይላብል ንምግባር ንዝኾነ ትግርኛ ተዛራባይ። ስለዚ ዝኾነ ሰብ ሓደ ሓደ ግዜ ብሰኣን ምፍላጥ ስለ ዓወኖ እንትብል እቲ ኢንፎርሜሽን ፓወር ስለ ዝኾነ፣ እዚኣ ቪድዮ እዚኣ ንመገሻ ብኣየር እንታይ ዓይነት ኢንፎርሜሽን እተን ኣነ ዝፈልጠን ከካፍለኩም ሓደ ሓደ ነገራት ማለት እዩ። ሕጂ መጀመርታ እንታይ እዩ፣ ኣብዚ ኣብ ኣፍሪቃ ገለ ቦርሳኻ ሒዝካ ገለ ኢኻ መጺኻ ኣብታ ኤርፖርት ኢኻ ቸክ ኢን ትገብር በታ ዝበሉኻ ሰዓት ማለት እዩ። ካብታ ቲኬትካ ዘላ ትበረላ ሰዓት እታ ነፋሪት ቅድሚኣ 3 ሰዓት ኢንተርናሽናል ተኾይኑ ወይ ሎካል ተኾይኑ ከዓኒ 2 ሰዓት ቀዲምካ ክትመጽእ ኣለካ። ስለዚ ሽዑ ቦርሳኻ ተምዝኖ እሞኒ እቲ ወረቓቕቲ ናይቲ ቦርዲንግ ፓስ ዝበሃል ይህቡኻ ማለት እዩ። እዚኣ እየ ንፈልጥ። ኣብ ክስታይ ግን ኣብ ምዕቡል ሃገራት ግን ኣለዋ ማሽናት ኣለዋ፣ ማሽናት ኣለዋ። ኣብኡ ኬድካ ጠዊቕካ ቦርዲንግ ክትገብር ባዕልኻ ትኽእል ማለት እዩ። ናይ ቦርሳኻ ድዩ ናይ ኩሉ። ኤር ቲኬት ግን ከም ዘቑረጽካ ጌርና ኢና ንሓስቦ ዘለና ማለት እዩ። ኤር ቲኬት ኣብ ክገድፈልኩም እየ ናይ ብኸመይ ጌርካ ናይ ኤር ቲኬት ተቑርጽ ገለ ኣብ ታሕቲ ኣብቲ ሊንክ ክገድፈልኩም ኣብዚ ዲስክሪፕሽን ክትሪእዎ ትኽእሉ ኢኹም ማለት እዩ። ስለዚ ከምዚኣ እየ ሓበሬታ ናይ ፍላይት እያ ሎማዓንቲ ማለት እዩ። ስለዚ እቲ ቦርዲንግ ፓስ ዝበሃል እንታይ እዩ? ቦርሳኻ ተምዘንካዮ ነቲ ቦርሳ ናብ ትዓርፈሉ ቦታ ብኸመይ ትበጽሕ ይህቡኻ እዮም። ስለዚ ንሱ እቲ ቦርዲንግ ፓስ ዝበሃል ኣብ ቦርሳኻ ገብሩልካ፣ እንደገና ኣብ ኢድካ ከዓኒ ትራንዚት ተሊካ ሕጂ ኣብ ክልተ ቦታ ትዓርፍ ተኾንካ ናይተን ክልተ ካብታ ተበጊስካላ ዘለኻ ክሳብ ትዓርፈላ ኩሉ ቁጽሪ መንበርካ፣ ሰዓት ክንደይ ትበርር እታ ነፋሪት ኩሉ ዘለዎ ጽሑፍ ይህቡኻ ማለት እዩ። ዋላ ቦታኻ፣ ኮፍ መበሊኻ፣ ሰዓት ክንደይ ትበርር፣ ኣበየናይ ጌት፣ ኣበየናይ ዞን፣ ኩሉ ነገር ማለት እዩ። ስለዚ እሱ እዩ እቲ ቦርዲንግ ፓስ ዝበሃል። እንደገና ናይተን ቦርሳኻ ከዓ ንእሽቶ ወረቐት ኣብቲ መወዳእታ ትዓልበላ ላጌጅ ክሌም ዝበሃል ኣሎ። ከምኡ ከዓ ንእሽቶ ወረቐት ይህቡኻ ክንድተን ቦርሳኻ፣ ክንድተን ዘምዘንከን ቦርሳ ዝወሰድወን ማለት እዩ። እሺ፣ ስለዚ ኣራይ ሕጂ እቲ ቦርሳኻ ኩሉ ምስ ኣምዘንካዮ እንታይ ይህቡኻ ሕጂ? ክልተን ዘምዘንካዮን ቦርሳ ቁጽሪ ይህቡኻ። እቲ ናይ ቦርሳ ማለት እዩ፣ ክሌም ዝበልኩም ከምዚ ብስእሊ እትሪእዎ ዘለኹም ንኣሽቱ ናይ ላጌጅ ክሌም እየን ዝበሃላ፣ ንኣሽቱ ወረቓቕቲ እየን ማለት እዩ። ሕጂ ብዘይካ ኢድካ ትሕዛ ናይ ንኣሽቱ ወረቐት ከዓኒ ማለት እታ ኣብ ኢድካ ትሕዛ ከባቢ 15 ኪሎ እያ ዘለዋ ማለት እዩ። እታ ቦርሳ፣ እታ ንእሽቶ ቦርሳ ከምኣ 15 ኪሎ ክትፍቀደካ እያ። ድሓር ናብ ልዕሊኡ ከዓኒ ኣብ ሕቖኻ ትሕንገጦ ከምዛ ንሪኣ ዘለና ኣብታ ስእሊ ቦርሳ ዝፍቀደካ ማለት እዩ። እተን ተምዘን ቦርሳ ሕጂ ነፍሲ ወከፈን ኣብ ከባቢ 23 ገለ ክኾና ኣለወን። 23 ኪሎ ክሕዛ ኣለወን። ካብኡ ንላዕሊ እንተኾይኑ ክትከፍለሉ ኢኻ ማለት እዩ። ሕጂ ክትከፍለሉ እንተኾንካ ከዓ ካብ ክልቲኡ ክኸፍል ሕጂ እታ ሓንቲ 23 ኪሎ ምስ ገብራ እታ ሓንቲ ሕጂ ዝያዳ ትገብራ ማለት እዩ። ሽዑ ናይ ሓንቲ ጥራይ ትኸፍል ማለት እዩ። እንድሕሪ ቆልዓ ኣሊካ እንታይ ክኸውን ይኽእል እዩ? ሓንቲ ቦርሳ 10 ኪሎ ትፍቀዶ እያ ነቲ ቆልዓ ማለት እዩ። ብፍላይ ትሕቲ 1 ዓመት ተኾይኑ ማለት እዩ። ልዕሊኡ ከዓ በብክስታይ ቸክ ክንገብሮ ኣለና ማለት እዩ። 10 ኪሎ ይፍቀዶ ነቲ ቆልዓ ማለት እዩ። ሕጂ እታ ኣብ ኢድካ ትሕዛ ቦርሳ ከምዚ ብስእሊ ንሪኣ ዘለና ንእሽቶ ቦርሳ ማለት እዩ። ኣብ ሕቖኻ ዘይኮነስ እታ ብኢድካ ትጎታ ንእሽቶ ማለት እዩ። ንሳ ሕጂ ሓደ ሓደ ግዜ፣ መብዛሕትኡ ግዜ ኣብ ልዕለኻ ዘሎ ዝረኣየና ዘሎ ናይ ኣየር ኣብኡ እንዲና ንገብራ። ሓደ ሓደ ግዜ ግን ኣብቲ ኣፍ ደገ ናይ ኣየር ክትኣቱ ከለኻ ቦታ እንድሕር ዘየልዩ ማለት ይወስድዎ እዮም። ሒዞም ይወስድዋ፣ በይና ምስቲ ክስታይ ይሰቕልዎ፣ ወረቐት ናታ ከዓ ይህቡኻ ማለት እዩ። ሕጂ ክትወርድ ከለኻ ወይ ኣብ ኣፍ ደገ ጸኒሖም ይህቡኻ፣ ሓደ ሓደ ግዜ ከዓ ምስቲ ቦርሳኻ ኣብቲ መወዳእታ ትዓልበሉ ኣብኡ ይዘውር፣ ኣብቲ ቤልት ዝዘውር ማለት እዩ። እታ ብወረቐት ሕጂ ንኹለን ከጥፍአን የብልካን፣ ናይ ቦርሳኻ ስለ ዝኾና ማለት እዩ። ስለዚ ከም ዝመስል ሕጂ ክንቅጽል ኢና ማለት እዩ። እዚአን ሓበሬታ። ሕጂ ኣብ ዝኾነ ግዜ እንድሕር ደኣኒ ዝያዳ ጽዕነት፣ ዝያዳ ሚዛን ኣሊና፣ ከምኡ እንድሕር ፈሊጥና፣ ዝያዳ ሚዛን ኩሉ ግዜ ኣይጽቡቕን እዩ። ከልበተት እዩ ዘብለካ፣ ግን ዝያዳ ሚዛን ጌርና እንታይ ሽሙ ክንገብረና? ብፍላይ ካብ በዓል ኣፍሪቃ ንመጽእ እንተሊና ብዶላር ክህልወና ኣለዎ። በቲ ናይቲ ዓዲ ገንዘብ ሓደ ግዜ ኣይቅበሉናን እዮም። እቲ ኤር ቲኬት ኣብኡ እንተቆሪጽናዮ፣ ምናልባት ብኻልእ እንድሕር ተቆሪጹ ግን ብኤውሮጳ ወይ ብኣሜሪካ ወይ ብካናዳ እንድሕር ተቆሪጹ እቲ ኤር ቲኬት፣ ምኽንያቱ ኤክስቼንጅ ስለ ዝኸውን፣ እቲ ገንዘብ ነቲ ሓደ ካብ ሓደ እቶም ዝህቡኻ ትኬትሲ ብዶላር ጥራይ ይቅበሉ ክኾኑ ይኽእሉ እዮም ማለት እዩ። ብኸምኡ ምኽንያት ሕጂ ብዶላር ይክፈል ይብሉኻ ማለት እዩ። ስለዚ ዶላር ሒዝና ክንከይድ ከም ዘለና ማለት እዩ። ኩሉ ግዜ ኣብ ጅባኻሲ ዶላር ምሓዝ ጽቡቕ እዩ። ዝኾነ ነገር ማለት ኣብ ትራንዚት፣ እቲ ናይቲ ዓዲ ሒዝካዮ ገንዘብ ከይሰርሕ ስለ ዝኽእል ብዶላር ኩሉ ግዜ ጽቡቕ እዩ ማለት እዩ። ስለዚ እዚ ኸዓ ምፍላጥ ጽቡቕ እዩ። ግዜ ኣብቲ ኤርፖርት ማለት እዩ፣ ብፍላይ ካብ ኣፍሪቃ ክንመጽእ ከለና ዓወን እውን ገለ ክንብል የብልናን። ከምኡታት ምዃንና እንተፈሊጦም ሕጂ ብፍላይ ኣብ ኩሉ ይኩን ኣብ በዓል ሱዳን ሕጂ ከም ዘይትፈልጥ ተሪኦምኻ ክስታይ ይገብሩኻ እዮም። ከምዚ ዓወን እውን የብሉኻ ስለ ዝኾኑ ኖርማል ቅስን ኢልካ ክትከይድ ኣለካ ማለት እዩ። ትፈልጥ ዓይነት ኮንካ ማለት እዩ። ድሕር ደኣ ዝኾነ ነገር ጠፊእካ ነቶም ኣብቲ ጣውላ ዘለዉ ኢንፎርሜሽን ዴስክ ደኣ እምበር ሰብ ዝኾነ ሰብ ክትገብር የብልካን። ምኽንያቱ ወላ እቲ ገንዘብ ኣለካ ዶ ገንዘብ ገለ ገለ ክብሉኻ ስለ ዝኽእሉ ዝያዳ ከኽፍሉኻ ክኽእሉ ዘይግብኣካ ወይ ዝኾነ ነገር ከደናግሩኻ ስለ ዝኽእሉ ጽቡቕ ጌርካ ፈሊጥካ ቅስን ኢልካ ትከይድ ኣለካ። ፓስፖርትኻን እታ ኤር ቲኬትካን ሒዝካ ትኸይድ መጀመርታ። ብድሕሪኡ ምስ ኣቑረጽካ ቦርዲንግ ፓስ ምስ ሃቡኻ ዋላ ሓንቲ ኣየድልየካን እቲ ኤር ቲኬት፣ እቲ ቦርዲንግ ፓስ ብኡ ጌርካ ትኸይድ፣ ቦርዲንግ ፓስ ፓስፖርትኻ ማለት እዩ። ኩሉ እቲ ወረቓቕቲ ዝህቡኻ፣ እቲ ዝኾነ እንድሕር ኣኺሎምኻ ከዓኒ እቲ ረሲት ክትሕዝ ኣለካ፣ ናይ ዝኾነ ነገር ዝኸፈልካዮ ማለት እዩ። ክሳብ መወዳእታ ትሕዞ ኣለካ።